ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ብዘየገድስ ኣበይ ኮይንካ ትሪኣ ኣለኻ፣ ንዓኺ ወይ ንዓኻ ኣገዳሲት ክትከውን ከም ትኽእል ክሕብረኩም ፈቱ። ኣብ ኣፍሪቃ ኮይንካ ክትሪኣ ክትህሉ ትኽእል ኢኻ። ህይወትካ ኩሉ ኣብ መንጎ መንጎ ኮይኑ፣ ኣብ ኤውሮጳ መጺኻ ዝደለኻዮ ኩሉ ከይረኸብካ፣ ከምኡውን ኣብ ካናዳ ትምህርቲ ስኢንካ፣ ስራሕ ስኢንካ፣ ኣብ ጉዕዞ ንቕድሚት ክትብል ዓቕሚ ስኢንኪ፣ ወይ ድማ እቲ ትደልዮ ንኽትረኽብዮ ተሸጊርኪ ኣብ ዘለኹሉ ኩነታት ኮይንኪ ክትርእዮ ትኽእሊ ኢኺ። ስለዚ እዛ ቪድዮ እዚኣ ህይወትና ካብቲ ዘለዎ ናብቲ ዝለዓለ ደረጃ ክንኮነ ንደሊ ንኽንቅይር ክንክተሎም ዘለና ምኽርታትን ጥበብን እየ ክዛረብ። ስለዚ ናይ ቋንቋ ጸገም ኣለኒ፣ ናይ ትምህርቲ ጸገም ዕድል ኣይረኸብኩን፣ ስራሕ ክረክብ ከምቲ ዝደልዮ ዝረኸብክዎ ስራሕ ኣይፈትዎን እየ፣ ናብ ኤውሮጳ ክኸይድ ይሓስብ ኣለኹ፣ ናብ ኣሜሪካ ክኸይድ ይሓስብ ኣለኹ፣ እንታይ ክመሃር፣ እንታይ ክገብር፣ ዝተፈላለየ ሕቶ እዩ ዝመጸኒ። ኣብዛ ቪድዮ እዚኣ ንነፍሲ ወከፍና ናብቲ ክንኮኖ ንደሊ ክትሕግዘና ትኽእል ፕራክቲካል ዝኾነ ምኽሪ እዩ ዘሎ። እዚ ቻነል እዚ ድማ ብዓብዩ ኣብ ህይወትና ሕጉሳትን ዕዉታትን ንኽንከውን እዩ። ካልእ መልእኽቲ፣ ኩሉ እቲ ዝቕርቦ መልእኽቲ ኣብዘን ክልተ፣ ወይ ሕጉሳት ክንከውን፣ ሓጎስ ድማ ጎኒ ጎኒ ዕዉታት ኮይንና ድማ ንህይወት ከነስተማቕራ እዩ እቲ ቀንዲ ዕላማ። እሞ ከየናዋሕኩ ናብቲ ቀንዲ ስራሐይ ክኣቱ ማለት እዩ። So again ክደግመልኩም፣ ስለምንታይ ይደግመልኩም ኣለኹ? መጀመርያ ኣብ ህይወትካ ክትልወጥ እንድሕር ኮይንካ፣ ኣበይ ከም ዘለኻ፣ ኣበይ ነጥቢ ከም ዘለኺ ብንጹር ክርድኣናን ክንፈልጥን ክንክእል ኣለና። ስለዚ እንታይ ንኽብል ኢለ፣ ሕጂ ዘለናዮ ኩነታት ስታተስ ኮ ይብልዎ፣ ዘለናዮ ኩነታት መጀመርያ እንታይ እዩ ክንገልጾ ኣለና። መብዛሕትኡ ግዜ ሰብ ክቕየር ወይ ክልወጥ ክደሊ ከሎ፣ ካበይ ኢኻ ናበይ ክትልወጥ ትደሊ ዘለኻ እዩ ዘይፈልጥ ኮይኑ። ስለዚ ንዘለኻዮ ኩነታት፣ ስራሕ ስኢነ፣ ትምህርቲ ስኢነ፣ ለውጢ ስኢነ፣ ቁጠባይ ክልወጥ ኣይከኣለን፣ ስራሐይ ጸሊኤዮ፣ ኣብ ጉዕዞ ኣጎላጉል ተሪፈ፣ ነቲ ዘለናዮ እሞ ጽቡቕ ጌርና ንሕሰበላ፣ ዋላ ነዛ ቪድዮ ጠጠው ነብላ። ስለዚ ንሕሰበሉ። ድሕሪኡ ነቲ ዘለናዮ ኩነታት ኣስተብሂልና ምስ ረኣናዮ፣ መጀመርያ ቅድሚ ምቕያርና ስለምንታይ ክንቅየር ንደሊ ከም ዘለና ኣነጺርና ክንፈልጥ ኣለና። ነቲ ዘለናዮ ኩነታት ኣበርቲዕና ናይ መወዳእታ ክሳብ ዘይጸላእናዮ ቆሪጽና ክንብገስ ኣይንኽእልን ኢና። ኣገይን ክደግመልኩም እየ። ሰባት ነቲ ዘለውዎ ኩነታት ጠቕላላ ክሳብ ዘይጸልእዎ ንሓድሽ ህይወት ዝግባእ መስዋእትን ጻዕርን ንኽገብሩ ድልዋት ኣይኮኑን። ያ ክቕየር ደልየ፣ ብንእሽተይ መንፈስ ክቕየር ደልየ ትብል እንተለኻ፣ ንእሽተይ ዓቐበት ምስ ጸንሓካ፣ ዋላ ሓንቲ ክትገብር ኣይትኽእልን ኢኻ። ህይወት ከመይ እያ መስለኩም? ምናልባት ኣብ ህይወትኩም ተሪር ዓቐበት ዝወጻእኩምሉ ግዜ ዘክርዎ። እዚኣ ነጥቢ እዚኣ ኣነ ኣብ ህይወተይ ብዙሕ ዓቐበት ወፅየ፣ ዓቐበት ናይ ህይወት ዘይኮነስ ሪል ዓቐበት ጎቦ ደይበ ንእሽተይ ከለኹ፣ ከባቢ ከረን ጎቦታት ስለ ዘለዎ መበቆል ዓደይ ክኸይድ ከለኹ ድማ ብዙሕ ግዜ ዓቐበት ደይብካ ኢኻ ትኸዶ። ስለዚ እቲ ዓቐበት ክትድይብ ከለኻ ዝስምዓካ ዝነበረ መንፈስ ዘክርዎ። ብርቱዕ ዝኾነ ድኻም፣ በቃ ብጣዕሚ እዩ ዘድክመካ። ነዊሕ ደኺምካ ኣብቲ በሪኽ ትበጽሕ ማለት እዩ። ካልእ ግዜ ወይ ሽዓ መዓልቲ ነቲ ዝወጻኻዮ ጎቦ ክትወርድ ከለኻ ዝተሰማዓካ ግን ዘክርዎ። ሽው ኢልካ ኢኻ ትወርዶ። ዋይ? ክትድይብ ከለኻ፣ ክትመሃር ከለኻ፣ ክትዓቢ ከለኻ ብርቱዕ ዓቐበት ኢኻ ትድይብ ዘለኻ። ሓንሳብ ነቲ ዓቐበት ምስ ደየብካዮ ህይወት ቁልቁለት እያ ትቕየረልካ። ኣስተውዕሉላ፣ ኩሉ ግዜ ክትድይብ ከለኻ ኩሉ ግዜ ዓቐበት እዩ። ዝበዝሐ ሰብ ድማ ኣብ መንጎ እዩ ጠጠው ዝብል። ነቲ ዓቐበት ምስ ወጻእካዮ ኸ፣ guess what? Life is gonna be easy። ምኽንያቱ ኩሉ እቲ ዘድልየካ ምስ ገበርካ ቁልቁለት እዩ ዝኾነካ ህይወት። ኣነ ሕጂ ኣብዚ ጉዕዞ ህይወተይ ኣብ ብዙሕ ክፋላት ኣብ ቁልቁለት በጺሐ ኣለኹ ክብለኩም እኽእል። ብቕልጡፍ ክዓቢ ድማ ይርእዮ ኣለኹ። ናባኹም ድማ ንዑ እየ ከስግሮ ዝፍትን ዘለኹ። ስለዚ መጀመርያ ኣበይ ኣለኹም ኩነታት ናይ ህይወትኩም ረኣዩ። ብሓቂ ምስ ጸላእኩሞ ድማ ቆሪጽኩም ክትብገሱ ኢኹም። ሕጂ እቲ ዘለኹሞ ምስ ጸላእኩሞ ወይ ከዓ ርኡይ ጽልኢ እዚስ ክቕይሮ ኣለኒ ምስ በልኩም እንታይ ከ ክትኮኑ ትደልዩ? ኣገዳሲት ነጥቢ። ናበይ ኢኻ ክትከይድ ትደሊ? ሕጂ እንታይ ክትከውን ትደሊ ንዝብል ብዙሕ ነጥብታት እዩ ዘለዎ። ከቕልለልኩም ኣነ ኣብ ቁጠባ፣ ቁጠባይሲ ክንደይ ገንዘብ ክህልወኒ እየ ዝደሊ? ካብ ሕጂ ድሕሪ 5 ዓመት ወይ ከዓ ካብ ሕጂ ድሕሪ 10 ዓመት ክንደይ ገንዘብ ክህልወኒ እየ ዝደሊ? ደረጃ ትምህርተይ ክንዲ ምንታይ ክኸውን እየ ዝደሊ? ኣብ ምንታይ ዓውዲ ክሰርሕ እየ ዝደሊ? ፍቕራዊ ጉዕዞይ ከመይ ኮይኑ ክጸንሕ እየ ዝደሊ? ካልእ ኩሉ ጥዕናይ፣ ኣካላተይ፣ ኩለን እተን ዕላማታት ንገብረን ኣብ ገንዘብ ጥራይ ከነተኩር የብልናን። ብዙሕ ነገራት እዩ ዘሎ ኣብ ሓዳርና፣ ኣብ ቁጠባና፣ ኣብ ትምህርትና፣ ኣብ ኩሉ ነገራትና ኣስተብሂልና ኣነ ናብዚ ክኸውን እየ ዝደሊ። ንኣብነት ሓደ ሰብ ኣነ ካብ ኩሉ ኣብ ዝመፅእ 10 ዓመት ዓቢ ቢዝነስ ክህልወኒ እየ ዝደሊ እየ ዝብል። ዓቢ ቢዝነስ ንብዙሓት ሰባት ናይ ስራሕ ዕድልን ናይ ዕቤት ዕድልን ዕድል ክፈጥረሎም ዝኽእል፣ ኣብዚ ዝነብረሉ ዓዲ ዘይኮነስ ኣብ ካልእ ሃገራት እውን ከይዱ ንኹሎም ኣሕዋትና፣ ነቶም ብሉፃት ኣሕዋትና ንዕኦም ዝኸውን መድረኽ ክዓብዩሉን ክልወጡሉን ዝኽእሉ፣ ልዕሊ ኩሉ ድማ እዚ ዝመስል ካምፓኒ ስለ ዘሎ ካልኦት ድማ ይከኣል ኢሎም ካብኡ ዝበልፅ ክገብሩሉ ዝኽእሉ፣ እዚ ራእይ ናተይ። ነዚ ንክገብር ስለ ዝሓስብ ኣብ መንጎ ዘጋጥመኒ ፀገማት ይኹን ብድሆታት ብቐሊሉ እየ ዝሰግሮ። ካልእ ከምዚ ዓይነት ንፁር ዕላማ እንተለካ ገንዘብካ ክትብትን ግዜ የብልካን። ግዜኻ ከተጥፍእ ግዜ ኣይትፍቅድን ኢኻ። ዋይ? ምኽንያቱ ዕላማኻ ንፁር ስለ ዝኾነ ኩሉ ግዜ ሓይልኻን ዓቕምኻን ኣተኩሮኻን ናብቲ ዕላማኻ እዩ ዝኸውን። ኣብ መንጎ ዲስትራክት ወይ ከዓ ካብ ዕላማኻ ከዘናብሉኻ ንዝኽእሉ ግዜ ኣይትህቦምን ዕድል ኣይትህቦምን። እዚ ድማ እቲ ዝበለፀ ነገር እዩ። ስለዚ decide what you want፣ ኣበይ ክትከውን፣ ከመይ ዓይነት ህይወት ክህልወካ ኢኻ ትደሊ። ሓንሳብ ነዚ ወሲንካ ኣነፂርካ ምስ ፈለጥካ ኩሉ እቲ ነገራት መስመሩ እናሓዘ ክኸይድ እዩ። ስለዚ ኩሉ ግዜ መጀመርያ ስቴፕ ጎል ናትና ብንፁር ከነስተኻኽል ክንክእል ኣለና ማለት እዩ። ድሕሪኡ እንታይ ትመፅእ? ዕላማኻ ኣስተኻኺልካ ምስ ፈለጥካ፣ ዕላማኻ ኣብ ቁጠባ፣ ዕላማኻ ኣብ ቢዝነስ፣ ዕላማኻ ኣብ ፍቕራውን ሓዳርካን፣ ከምኡ ድማ ኣብ ጥዕናኻ፣ ኣብ ኣካላትካ ኩሉ ኣነፂርካ፣ ኣብ ደረጃ ፍልጠትካ፣ oh my God, how did I forget this? ኩሉ ግዜ ኣብ ርእስና ደረጃ ፍልጠትና ክነስተውዕል። ኔክስት ፖይንት እውን ብዛዕባ እያ ክትከውን። ነዚ ምስ ፈለጥና፣ ዕላማና ምስ ፈለጥና፣ get the right skills፣ እቶም ነቲ ዕላማኻ ንክትበፅሕ ዘድልዩኻ ፍልጠትን ክእለትን ኣብ ምሓዝ ክትጓየ ኣለካ። እዚኣ እያ እታ ዝበዝሐ ሰብ ዝስሕታ። ዋላ ዕላማ እንተሃለዎ ነቲ ዕላማ ናቱ በቃ ብሎቶሪ ወይ ብዕድል ክበፅሖ እዩ ዝደሊ። No, that's wrong። እንታይ ደኣ ዕላማ ናትካ ንፁር ምስ ኮነ ልክዕ ንዑ ዘድሊ ስኪል የድልየካ፣ ፍልጠት የድልየካ። ንኣብነት ኣነ ከምዚ ዓይነት ቢዝነስ ክሃንፅ እየ፣ ዓቢ ቢዝነስ ክሃንፅ እየ ምስ በልኩ፣ ኦኬ፣ ናምበር 1 ናይ ማኔጅመንት ስኪል፣ ናይ ፋይናንስ ስኪል፣ ናይ ቢዝነስ ስኪል፣ ናይ ኢንቨስትመንት ስኪል፣ ናይ ከምኡ ናይ ካልእ ሚድያ ስኪል ከም ዘድልየኒ ፈሊጠ ማለት እዩ። እዞም ክእለታት እዚኣቶም ከድልዩኒ እዮም። ንዓኻ ኣብዚ ዘበነ ቴክኖሎጂ ኣብቲ ዕላማኻ ክትዕወት ወይ ክትዕወቲ ትደሊ ተለኻ መጀመርያ እንታይ ከድልየኩም እዩ? ናይ ኮምፒውተር ስኪል ከድልየኩም እዩ። ኮምፒውተር ክትፈልጡ ክትክእሉ ኣለኩም። ዝኾነ ዓይነት ቢዝነስ ንክትገብር እንድሕር ኮይንካ ካብ ሕጂ ንደሓር ኣብ ዘሎ ግዜ ዋላ ሬስቶራንት ዋላ ድኳን it doesn't matter፣ ኮምፒውተር ክትክእሉ ፈትኑ። ኣብ ኣፍሪቃ እንተለኻ ወይ እንተለኺ ቀዳመይቲ ስቴፕ ክትገብርዋ ዘለኩም ኮምፒውተር ክትመልኩ ክትክእሉ ኣለኩም። ምኽንያቱ ኮምፒውተር ዝኽእል ሰብ ቋንቋ ኣይክእልን እየ ክብል ከሎ ብቋንቋ ኮምፒውተር ክዛረብ ዝኽእል እንድሕር ኮይኑ ኩሉ ግዜ ኮንፊደንስ ኣለዎ። This I can give you my word። እቲ ዝዓበየ ናትና ንኮንፊደንስናን ድሁላትን ዝገብረና ዘሎ ዝኾነ ዓይነት ኣብዚ ምዕቡል ዓለም ክንጥቀመሉ ንኽእል ክእለት ስለ ዘይብልና ጥራይ እዩ። ንኣብነት እቶም ኣብ ኤርትራ ዩኒቨርሲቲ ተማሂርና ዝመፃና ናብዚ ክንመፅእ ከለና፣ ብዙሕ ሰባት እውን ከምኡ ይብሉና እዮም። ናብ ኤውሮጳ ክንመፅእ ከለና ዜሮ ኣይኮናን መፂና፣ ዝሓዝናዮ ሒዝና ኢና መፂና። ፍልጠት ነይሩና፣ ከመይ ጌርካ ከም ትምሃር፣ እንታይ ክትምሃር ከም ትኽእል ነዚ ፈሊጥና ስለ ዝመፃና ኩሉ ግዜ ካብ ዜሮ ኣይኮናን ንብገስ ነይርና። መብዛሕትና ግን ናይ ኮምፒውተር ስኪል ስለ ዘይነበረና ስትራግል ንገብር ነይርና ኢና። ንስኻትኩም ድማ ሓንቲ ነገር ናብ ምዕቡል ዓለም፣ ነዞም ኣብ ምዕቡል ዓለም ዘለኹም ድማ ናብ ትምህርቲ ናብ ቋንቋ ክትከዱ ከለኹም ሓንቲ ነገር እታ ዝቐለለት ኣብ ገዛኻ ኮይንካ ክትገብራ ትኽእል ድማ ናይ ኮምፒውተር። ስለዚ ኮምፒውተር እንድሕር ፅቡቕ ጌርካ መሊኽካ ቋንቋ ቤት ትምህርቲ ኣብዮምኒ ኢልካ ኤክስኪውዝ የብልካ። ምኽንያቱ ናይ ናፃ ብዙሕ ፕሮግራማት ስለ ዘሎ ቋንቋ ክትምሃር፣ ጀርመን ድዩ፣ ዳች ድዩ፣ ኖርወይ ድዩ፣ ስቨንስካ ድዩ፣ ኢንግሊሽ ድዩ፣ I don't care። ኣብ ኮምፒውተር ሎሚ ፕሮግራማት ብ10 ቅርሺ፣ ብ20 ቅርሺ፣ ብ100 ቅርሺ ዘይርከብ ናይ ቋንቋ ፕሮግራም የለን። ስለዚ ኮምፒውተር ጥራይ ከኣሉ፣ ኣጠቓቕማ ናይ ኮምፒውተር ጥራይ ምለኹ፣ እቲ ካልእ ኩሉ ክውሰኸልኩም እዩ። ካልእ ናይ ኮምፒውተር ክእለት እናመለኽካ ከለኻ ጎኒ ጎኑ ድማ ጥበብ ክህልወካ ኣለዎ ኣብ ህይወት። ንኣብነት ኣነ ኣብ ድሕሪ ነዊሕ ዓመታት ዝፈለጥኮ ጥበብ ኣብ ህይወት ኣብዚ ግዜ እዚ ክትዕወት ተኾይንካ ናይ ዝተፈላለዩ ኣገደስቲ ስኪልስ ክትገብሮም ዘለካ ወይ ፍልጠታት ክህልወካ ዘሎ ናይ ኮምፒውተር ክእለት ክህልወካ ኣሎ፣ ናይ ቢዝነስ ክእለት ክህልወካ ኣሎ። ትምህርቲ ኣምር ናይ ቢዝነስ ከተጥሪ ክትክእል ኣለካ። ብሽቕሊ ብስራሕ ብምሽቃል ጥራይ ኣይሓልፈልካን እዩ ኣብዚ ዓለም እዚ። ስለዚ ኣብ ስራሕካ ከለኻ ኣብ ካልእካ ከለኻ ከመይ ጌርካ ቢዝነስ ክትገብር ትኽእል ክትፈልጥ ክትክእል ኣለካ። ተበግሶታት ክትወስድ ኣለካ፣ ኮርስ ክትወስድ ኣለካ፣ መፅሓፍ ክተንብብ ኣለካ። ድሕሪኡ ኢንቨስትመንት፣ ከመይ ጌርካ ገንዘብካ ከተስርሖ ትኽእል፣ ገንዘብ ከመይ ኢሉ እዩ ዝራባሕ፣ ከመይ ኢሉ እዩ ዝዓቢ፣ ስቶክ ማርኬት እንታይ ብኸመይ ይሰርሕ፣ ነዚ እውን ክትፈልጦ ተበግሶ ዋላ ኣይትእተዎ ክትፈልጦ ግን ክትክእል ኣለካ። ምኽንያቱ ፈሊጥካ ተፀኒሕካ ብኸመይ ትኣትዎ ኣበይ ትኣትዎ እዚ ቀሊል እዩ። እቲ ዝዓበየ ፀገም ዘይምፍላጥ እዩ። ስለዚ ነዚ ክትፈልጥ ክትብገስ ኣለካ። ኣብ መወዳእታ ድማ ማይንድሰት፣ ኣተሓሳስባ ናትካ ብሓንቲ መንገዲ ከም ጻጸ ከይድካ ክትዕወት ከም ዘይትኽእል ክትፈልጥ ክትክእል ኣለካ። ህይወትካ ድማ ውጽኢት ናይ ኣተሓሳስባኻ፣ ናይ ፍልጠትካ፣ ናይ ክእለታትካ ምዃና ክንፈልጥ ክንክእል ኣለና። ስለዚ ግዜና ኣብ ዝግብኦ ንሓንቲ ዓመት በዚ ንብሎ ዘለና፣ በዚ ኣነ ዘርእየኩም ዘለኹ መንገድታት ክትከዱ ተጀሚርኩም፣ ህይወትኩም ድራማቲካሊ ክቕየር እዩ። ሓንቲ ዓመት ኣብዞም ኩለን ንርእየን ዘለና ናይ ኮምፒውተር ክእለትካ እንተማዕቢልካ፣ ናይ ቢዝነስ ክእለትካን ኣተሓሳስባኻን ተዕቢኻ፣ ናይ ኢንቨስትመንት ደረጃ ኣተሓሳስባኻን ተበግሶ ስጉምትን ተወሲድካ፣ ከምኡ ድማ ካልእ ነገራት ብኮምፒውተር ተጠቂምካ ናብቲ ትደልዮ ትምህርትታት ንኣሽቱ ስጉምትታት ክትወስድ ተጀሚርካ፣ ትራስት ሚ፣ ህይወትኩም ብቐሊሉ ናብ ዝለዓለ ደረጃ ክኸይድ ከም ዝኽእል፣ ኣንፈትኩም ብዝቐለለ ናብ ዝበለጸ ዘዋጽኣኩም መንገዲ ኣበይ ዓለም ኣለኹም ብዘየገድስ፣ ቴክኖሎጂ ዘይጸለዎን ወይ ብሕጂ ዘይጸልዎን ቦታ የለን። ስለዚ ኣብዚ ዘመነ ቴክኖሎጂ ዝግባእ ስጉምቲ ወሲድካ መዓልታዊ ድማ ስራሕ እንተሰሪሕካሉ ብዘይቀላለም ክትዕወትሉ ትኽእሉ ኢኹም። እታ ኔክስት ፖይንት፣ እቲ ዝበለጸ ፕላን ኣብ ዓለም፣ እቲ ዝበለጸ ትምህርቲ ኣብ ዓለም ብዘይ ዲስፕሊን ትርጉም የብሉን። እንታይ ማለት እዩ እዚ? መብዛሕትኡ ሰብ ኣብ ህይወት ይጅምር እዩ ጉዕዞ፣ ክመሃር፣ ክልወጥ፣ ቢዝነስ ክገብር፣ ሓድሽ ነገር ክፈጥር ይብገስ እኮ እዩ። ኣይብገስን እኮ ኣይኮነን። ኣብ መንጎ ዕዉታትን ዘይዕዉታትን ፍልልይ ግን ምብጋስ ኣይኮነን፣ ምፍጻም እዩ። እቶም ዕዉታት ሰባት ኩሉ ግዜ እንታይ ኣለዎም? ኩሉ ሓደ ብሓደ እንተሪኢኻዮ ብምልኦም ዲስፕሊን፣ ነብሶም ቀጺዖም ናይ ምኻድ ክእለት፣ ዝጀመርዎ ኣብ ምውዳእ ከይደኸሙ፣ ከይሰልቸዉ፣ ዲስትራክትድ ከይኮኑ ንዕላምኦም ናይ ምቅላስ ክእለት ኣለዎም። ስለዚ ነቲ ዘበገስካዮ ዕላማ ትምህርቲ እንተኾይኑ ሓንቲ ነገር ከየጉደልካ ሓንቲ ግዜ ዘይኮነስ ክልተ ሰለስተ ግዜ ክትመሃሮ ክትክእል ኣለካ። ዝኾነ ኮርስ ክወስድ ከለኹ ኣነ ሓንቲ ግዜ ርእየዮ ኣይትረዳእንን ኣይብልኒ። ኣነ እንግሊሽ ጽቡቕ ዝኾነ ርድኢት ኣለኒ። ዝኾነት መጽሓፍ ናይ ቢዝነስ ከንብብ ከለኹ ግን ኣብ ሓደ ግዜ ክትርዳእኒ ኣይጽበያን እዩ። ብውሕዱ ክልተ ግዜ ወይ ሰለስተ ግዜ ከንብቦ ክኽእል ኣለኒ። ምኽንያቱ ፍልጠት ብረፕቲሽን፣ ብምድግጋም እዩ ዝመጽእ። ምናልባት ከንብቦ ከለኹ እኮ ይርዳእኒ እዩ፣ ሓንጎለይ ግን ንክሕዞ ክደጋግመሉ ክኽእል ኣለኒ። ሓንጎልና ብኸመይ ይሰርሕ ኢለኩም ኩሉ ግዜ? ሓንጎልና ነገራት ደጋጊምና ምስ ነገርናዮ፣ ኦ፣ እዚ ሰብ እዚ፣ እዚ ነገር እዚ፣ እዚ ጉዳይ እዚ ኣገዳሲ ስለ ዝኾነ ሴቭ ክገብሮ እየ እዩ ዝብል። ሓንቲ ግዜ ተነጊርካዮ፣ ድሕሪ ሰዓት 2 ሰዓት ረሲዕካዮ ኣለኻ ወይ ፍርቁ ረሲዕካዮ ኣለኻ። ደጋጊምካ እንተነጊርካ ሓንጎልካ ነቶም ዘየድልዩ ነገራት ኣውፂኡ ነቲ ዘድሊ ነገር ክሕዘካ ይኽእል። ስለምንታይ ተፃወትቲ ኩዕሶ እግሪ ብቐሊሉ ንሽምድዶም ኣብ ርእሶም? ምኽንያቱ ደጋጊምና ብዛዕባኡ ንሓስብ ስለ ዘለና፣ ሓንጎልና እንታይ ኢሉ ሓስብ? ኦ፣ መሲ ኣገዳሲ እዩ፣ ነዚ ሰብ እዚ ክርስዖ የብለይን ኢሉ ኣሽማቱን ቁፅሩን ኩሉ ነገራቱን ኣብ ርእስና ሴቭ ይገብሮ። ኣብ ክንዲ መሲ ንዓና ዘድልየና ፍልጠት ኣብ ቦታ ኣብ ርእስና ክንእቱ ተጀሚርና ግን ህይወትና ብቐሊሉ ናብ ዝለዓለ ደረጃ ክበጽሕ ይኽእል። ስለዚ ምስጢር ናይ ዓወት ዲስፕሊን እዩ። ፕላን ሒዝካ፣ መንገዲ ምስ ሓዝካ፣ ነኺስካ ናይ ምኻድ ሓይሊ ክህልወካ ክኽእል ኣለዎ። እዚ ድማ ብረፕቲሽን፣ ብምድግጋም ዝመጽእ ደኣ እምበር ብዘረባን ብምኽርን ጥራይ ዝመጽእ ኣይኮነን። የስ፣ ክትፈልጥ ክትክእል ኣለካ። የግዳስ እቲ ዓወት ብምግባሩ እዩ ዝመጸካ፣ ብምፍላጡ ኣይኮነን። ስለዚ ነዚ መንገዲ እዚ ምስ ሓዝኩም ክትጥቀሙሉን ክትደጋግምዎን ክትከድዎን ክትክእሉ ኣለኩም። Otherwise, it won't change. ዝኾነ ይኹን ቸንጅ ክመጸኩም ኣይኮነን። ህይወትኩም ክቕየር ኣይክእልን እዩ። እቲ ነገር፣ እቲ ኢፌክቲቭ ቸንጅ ዝበሃል፣ ትራንስፎርሜሽን ዝበሃል ለውጢ ናይ ህይወት ክመጸና እንተኾይኑ፣ ነቲ ዝጀመርናዮ ክሳብ ሽቶና ንሃርም ክንቅጽሎ ኣለና። ትምህርቲ ናይ ኮምፒውተር ተጀሚርካ ወዳእዮ፣ ደጋግሞ፣ ማስተር ግበሮ። ምኽንያቱ ኣብ መንጎ ጠጠው ተይልካ ክርሳዕ እዩ እቲ ስኪል። ናይ ኦንላይን ቢዝነስ ተጀሚርካ ቀጽሎ። ኣይሸጥካን ንሓንቲ ወርሒ፣ no problem። ዋላ ሓሙሽተ ወርሒ ኣይትሽጥ፣ it doesn't matter. But do it again and again and again. እቶም ኩሉ ግዜ ከይተሓለሉ ዝሰርሑን ዝጎዩን ንሳቶም እዮም ዝዕወቱ። ሓንቲ ዓባይ ዛንታ ኣላ ናይ ኡዝየን ቦልት፣ ሓደ ኣብ ብርቱዕ ጎያያይ ናይ 100 ሜትሮ ዝነበረ ጃማይካዊ እዩ። ዳርጋ ዝለዓለ ሬከርድ ናይ 100 ሜትሮ ዘለዎ እዩ። ኣብ ህይወቱ ትሽዓተ ግዜ ድዩ 10 ግዜ ጎዩ፣ ክንደይ ወርቂ መዳልያ ወሲዱ። ጠቕላላ ዝጎየዮ ግዜ ክንደይ ፈሊጥኩም ኣለኹም? 2 ደቂቕ። ኣብዘን 2 ደቂቕ ግን 20 ዓመት ተዳልየ ኢልካ። ነዘን 2 ደቂቕ ንኽጎይ 20 ዓመት ተቐሪበሉ ኢልካ። ሓንቲ ኦሎምፒክስ መዳልያ ንኽትወስድ ብውሕዱ 4 ዓመት ከይደቀስካ ክትደክም ኣለካ። እታ ጉያ ን1 ሰዓት ን1 ደቂቕ ን9 ሰከንድ ንኡዝያን ቦልት እያ ነይራ። ነዚኣ ንኽገብር ግን 4 ዓመት ክዳሎ ነይርዎ። ከምኡ ድማ ሰለስተ ግዜ ስለ ዝገበረ 12 ዓመት፣ ቅድሚኡ ድማ ናብቲ ኦሎምፒክ ንኽምረጽ ክንደይ ዓመታት ደኺሙ። እንታይ ንማለት እዩ? እቲ ትርእይዎ ዘለኹም ዓውታት ሰባት ኩሉ ግዜ ብቐሊሉ ዝመፁ ከይመስለኩም። ኣነ ሓደ ካብቲ ቀፃሊ ቪድዮ ዝገብረልኩም ስለምንታይ ይመስለኩም? ምኽንያቱ ቀፃሊ ብምግባረይ ንስኻትኩም ናብቲ ዝጀመርኩሞ ድማ ቀፃሊ ንክትገብሩ እውን ስለ ዝደሊ እየ። ኣነ ዝጀመርኩዎ ኣይገድፍን እየ። ሓደ ካብቲ ምስጢር ናይ ዓወተይ በሊሕ ስለ ዝኾንኩ ወይ ፍልጠት ስለ ዘለኒ ኣይኮነን። ምናልባት ንሶም ሓገዝቲ ክኾኑ ይኽእሉ እዮም። እቲ ቀንዲ ምስጢር ናይ ዓወት ናይ ወዲ ሰብ ንኣነ ዝኣምነሉ ዲስፕሊን፣ ንዝጀመርካዮ መዓልታዊ ክትደኽመሉን መዓልታዊ ክትሰርሓሉን ናብ ዝለዓለ ደረጃ ክሳብ ዝበፅሕ ድማ ዘይምቁራፅ። እዚኣ እያ እታ ምስጢር ናይ ዓወት ኢለ ዝኣምና ኣነ። ነዚኣ ድማ ኣነ ስለ ዝኣምነላ ኩሉ ግዜ ክገብራ እየ ዝደሊ። እቲ ኣነ ዝገብሮ ድማ ንስኻትኩም ክትሰምዕዎ ጥራይ ዘይኮነስ ከተተግብርዎ። ሓደ ካብኡ ንኣብነት መዓልታዊ ኣብዚ ቻነል ትመሃሩ እንተለኹም መዓልታዊ ሓድሽ ነገር ትውስኹ ኣለኹም። የስ፣ መዓልታዊ ዝገብሮ ቪድዮ ምሳኹም ከይከይድ ይኽእል እዩ። ንዓኹም ዘድልየኩም ነገር ግን መዓልታዊ ምግባር ክስልችወኩምን ክትደኽሙን የብልኩምን። ምኽንያቱ ከምኡ ትገብር ተኾይንካ ጥራይ ካብ ህይወት ቀፃልነት ዘለዎ፣ ሰስተይነብል ዝብልዎ ቀፃልነት ዘለዎ ዕቤት ክትገብር ትኽእል። ስለዚ ነዛ ሎሚ ዝገበርናያ፣ ነዚ ሎሚ ዝመኸርኩኹም ምኽሪ ሓደ መዓልቲ ኮንካን ክትገብራ ዘለካ፣ ቀፃሊ ክትደግማ ክትክእል ኣለካ። እቲ ዕላማኻ፣ እቲ ኣበጊስካዮ ዘለኻ ሕልሚ መቓቒልካ ንሓንቲ መዓልቲ፣ ንሓደ ወርሒ፣ ንሓደ ዓመት ዝኸውን ጌርካ ኤቭሪደይ ድማ መዓልታዊ ብዛዕባ እታ ዕላማኻ ንእሽተይ ግዜ ኣጥፊእኻ ንእሽተይ ስራሕ ክትገብር ተጀሚርካ፣ ትራስት ሚ፣ ኣብ ውሽጢ ዓመት፣ ኣብ ውሽጢ 5 ዓመት ህይወትካ ከተለልዮ እውን ኣይክትክእልን ኢኻ። ካበይ ፈሊጠዮ? ካብ ጉዕዞ ህይወተይ። ዓመት ምሉእ ዝሰራሕካሉ ፕሮጀክት ድሕሪ ዓመት እቲ ፕሮጀክት ጥራይ ኣይኮነን ዕዉት ዝኸውን፣ ንስኻ ንባዕልኻ ከም ሰብ እውን ተቐይርካ ኢኻ ትጸንሕ። እዚ ድማ ቀጻሊ ካብቶም ናተይ ተምሃሮ ዝሰምዖ ነገር እዩ። ስለዚ ህይወትኩም ክትቅይሩ ተደሊኹም ኣብዚኣ ቪድዮ እዚኣ ጥራይ ዓብዪ ለውጢ ኣምጺኹም ኣለኹም። ኣብዚ ታሕቲ ዘሎ ሊንክ ናተይ ኣቲኹም ድማ ውልቃዊ ዕቤት ኣብቲ ክትከድዎ ትደልዩ ደረጃ ክሕግዘኩም ዝኽእል ብዙሕ ዓይነት ኮርሳት ኣሎ። ረኣይዎ፣ ተምሃሩሉ ክብለኩም ይደሊ ማለት እዩ። ከም ወትሩ እዚኣ ቪድዮ እዚኣ እንተፈቲኹማ መጀመርያ ላይክ ግበርዋ። ምኽንያቱ ነዛ ቪድዮ ናተይ ላይክ ክትገብሩ ከለኹም ሰባት ንኽልወጡ ነዛ ቪድዮ ንኽርእይዋ ኢኹም ትሕግዝዎም ዘለኹም። ከምኡ ድማ ሸር ክትገብሩ ከለኹም ሰባት ነዚ ርእዮም ናብ ዝለዓለ ደረጃ ክዓብዩሉ ከም ዝኽእሉ ክገብሮም ስለ ዝኽእል ትሕግዝዎም ኣለኹም። ስለዚ ኣክንዲ ወረን ዓጀውጀውን ፍልጠትን ዕቤትን ናብ ሰባት ተመሓላልፉ ስለ ዘለኹም ጽቡቕ ኮይኑ ይስምዓኒ። ከም ወትሩ ንዓይ ዘተባብዕ ናትኩም ምኽሪ ኣብ ኮሜንት ሴክሽን ክጽበየኩም እየ። I really love you all። እቲ ስኻትኩም ትህቡኒ ፊድባክ ድማ ካብ መጠን ንላዕሊ ስለ ዘገድሰኒ ኣይትብቀቕዎ እናበልኩ ነዛ ቪድዮ ኣብዚ ክዛዝመልኩም እየ። ኣብ ካልእ ቪድዮ ብሓጺር ግዜ ክሳብ ንራኸብ ሰሰናዩ ይምነየልኩም። ቻው።